مجلسي سلفتن ساي إرترا نهدا أب 24 جنبوت كلتشحن إسران 24 جنبوت وترو عمت متى إرتراوي بخبرن زخرن زتنبلا هاجراوي ناتنتن العلاونتن عسب مرير موائلن ناي سلسته ولدوتات إرترا رزين مداركتا ألبوس تخفل مسواتن بزيت سعد مرير كالسن زود خبرتو بجزاء كالسمو زدفع الله علت سلازخونت سلفتن ساي إرترا نهدا نملا حزب إرترا انقوع نمبل 29 عمتنات سنت إرترا أبصحكي دحر مبال لوم عمت علتنا سنتن العلاونتن دحري لعلي ربع زبن عمتات قوتيرنا خنذكران كلنا اتخلى على زلوو مسرتاو نجر نزعلت بزخرن صنبلن ذكرنا محلاف زيكونه نهلاونان اتهلالوانان ممزانن مسكبدتن استخفلواغان نزا خبرت علت هنصاصيرنا ኤርትራዊ ኣብዚ ምውዳቑን ምስትንታን ዘይኮነስ ዝጽበየና ዘሎ ቃልሲ ናብ ዓወት ንምድፍኡ ምድላዋትና ምውዳእ እዩ ክቡር ተቃላሳይ ህዝቢ ኤርትራ ከም ሰልፊ ትንሳኤ ኤርትራ ናይ ሎም ዓመት ዝኽሪ ናጽነት ንኹልና ኤርትራውያን ፍሉይ ዝገብሮ ተውሳኽ ግበታዊ ህግደፍ ኣብ ሃገርናን ዓለምን አንጸላሊው ዝርከብ ሕማም ለበዳ ኮሮና ኮቪድ-19 ብፍላይ ነተኣላይን ሓላይን ንመዋእል ዘይረኸበ ደበና ጨቢጡ ዝርከብ ህዝብና ብሰንኪ ዝኹነት ኣብ ጥሜትን ናህር ዋጋን ሸሚሞ ከም ዝርከብን ብሕቁ ድማ ግበታዊ ህግደፍ ኣብ ናይ ዕርበቱ ሰዓት ስለ ዘሎ ነቲ ካብ ህዝቢ ዝመጽእ ናይ ለውጢ ድፊት ክቆፂ ዝተፈላለዩ ሽርሕታትን ውዲታትን ፈላለይቲ ፕሮፓጋንዳታትን ወሲኽካ ብፍላይ ምስ ናይ ጂኦፖለቲካ ናይ ቀርና ኣፍሪቃ ጉዳይ ኢዱ ምትእትታው ጥራይ ዘይኮነ ኣብ ውሽጢ ኢትዮጵያ ሓድሕዳዊ ኩናት ንምውላዕ ዝኣልምን ዝኸዶን ዘሎ ከይዲ በቲ ሓደ ሸነኽ ብኻልእ ሸነኽ ድማ ኣብ ናይ መትረብ ቀይሕ ባሕሪ ተላኣኽነቱ ብምቕጻል ንሃገርና ኣብ ከቢድ ናይ ልኡላውነት ሓደጋ ኣውዲቑዋ ምህላው ንህዝቢ ኤርትራውን ብኣፉን ኢዱን ጠዊው ምዒ ከም ዘይብል ገይሩ ኣብ ዕርበቱ ብድሕረይ ሳዕሪቱ ቆላ ዝኾነ ኣካይዳ ይኸይድ ምህላው ብንቕሓትን ልዑል ምስትውዓልን ክንጥምቶ ከም ዘለና ብምጽዋዕ ብኻልእ ሸነኽ ድማ ነዚ ብላዕሊ ዝተገልጸ ናይ ጂኦፖለቲካ ኣካይዳ ግበታዊ ህግደፍ ዘስተብሃለ ብፍላይ ብወገን ፖለቲከኛታት ኢትዮጵያ ዝኸደ ግብረ መልሲ ንነባሪ ህዝብታት ክልቲኡ ሃገር ኣብ ግምት ዘይገበረ ንትሕዝቶ ፖለቲካ ኤርትራ ልዕልዋና ኮይንካ ሓላይ ዝመስል ግን ከዓ ኣብ መንጎ ህዝብታት ኤርትራን ኣብ ዕጥቃዊ ቃልሱን ታሪኹን ዘቆናጽብ ንልኡላውነቱ ዝዳፈርን ኣብ ናይ ሓይልታት ቃልሱን ናይ ኣይዲዮሎጂ ጎንጽታት ዝፈጥር ጎስጓሳት ትርኢዮታት ምህላዎም ምስትብሃል ነዝን ምቁጻይ ድማ ሰልፍና ብምኽንያት ዝኽቡር ዕለት ዳግማይ ምስ ኩሎም ሓይልታት ደለይቲ ለውጢ ኣብ ሃገራዊ መቆምያታት ልኡላውነት ኤርትራ ዝኣምኑ ንብዙሕነት ዝእንግዱን ንኹሎም ዜጋታት ማዕርነትን ክብረትን ዘውሕሱን ደለይቲ ፍትሒ ንልዕልና ሕጊ ዝነገሰ ሃገር ንምህናጽ ብዘይ ዓብላልን ተዓብላልን ሓበራዊ ስራሕ ንምስራሕ ካብቲ ናይ ቅድም ተመክሮ ብፍልይ ዝበለ ገባብ ብንቕሓት ዓቕምታትና ብሙሉእ ኣብ ሓደ ጠሚርና ንምብጋስን መብጻዕናን መብጻዕ ኩሎም ስዋኣትናን ትርጉም ዝኽቡር መዓልቲ ንምግሃዱ ብሓደ ሸቶ ነዝገባት ስርዓት ንምእላይ ዲሞክራሲያዊ ለውጢ ዝጠልቦ መስርሕ ከብቅዓና ዝኽእል ስራሕ ንምስራሕ ተበግሶ ወሲድና ምህላውና ንኹሉ ደላይ ሓቂ ነበስር ዝኸበርካ ህዝቢ ኤርትራ ኣብዚ ሎሚ መዓልቲ ናጽነት ከም ሰልፊ ትንሳኤ ኤርትራ ክነመሓላልፎ እንደሊ መልእኽቲ እንተሎ ርዱእ ብዝኾነ ምኽንያት ኣብ ዝርዝር ናይዚ ለበዳዊ ሕማም ከኣተና ዛጊት ክሳብ ምዝዛሙ ክንእምቶ ዘይንኽእል ዕንወትን ክሳራን ኣብ ሃገርናን ህዝብናን ፖለቲካዊ ኢኮኖሚያዊ ማሕበራዊ ጥዕናውን ወዘተን ህልቂት ከስዕብ ከም ዝኽእል ብምርዳእ ንምክልኻል ነዚ ተኸሲቱ ዘለዎ ለበዳዊ ሕማም ብወገን ኣብ ውሽጢ ኤርትራ ብምኽንያት ዝተዳኸመ ትካላት ጥዕና ድሩት ዓቕምታት ሕክምና ስሑው ግበታዊ ምሕደራን ትሑት ውልቃዊ እቶት ዜጋታት ስራሕ ኣልቦነትን ድኽነትን ተደሚሩ ንህዝብና በዳህ ምዃኑ ተረዲእና ማዕረ ነካይዶ ቃልሲ መልሓስ ህዝቢ ቆሊፉ ንበይኑ ዝዛረብ ግበታዊ መንግስቲ ከየታለለና ህዝብና ኣብ ሓደጋ ከም ዝርከብ ብምእማን ኣብ ዝህጹጽ ሰዓት ኩልና ህዝቢ ኤርትራ ብፍላይ ኣብ ግዳም እንርከብ
بزي أفلالاي بوليتيكاو عقبتنا نزي وغن صوتا هايمانوت نبرت كيفاليه زتقع زقزفن حمام لبدا كورونا فيروس نمكل خالن مقوصصارن كمون هلاوه حزبنا نموحس بحبار كنمكتو تاريخاوي حلافنتنا مخانو بمرداء بزي خبر علات አጋጣሚ ጌርና ቃል ክንአቱን ብውቢልና ድማ ወፃዓናን ተረዲእና ካልአው ፍልልያት ንጎን ገዲፍና ነዚ ማዕረ ለበዳ ህዝቢ ዘንጽፍ ዘሎ ግበታ በሓደ ቅልጽም ክነዋድቆ ንጽውዕ ኣብ መደምደምታ ደጊምና ብዘይ ህዝቢ ሃገር ብዘይ ሃገር ከዓ መንነት ስለዘይህሉ ነዚ ንህላዊ ህዝብን ሃገርን ኤርትራ ሓደጋ ኮይኑ ዝጸንሐን ዘሎን ገባት ስርዓት ህግደፍ ካብ ፖለቲካዊ ስልጣን ብምውጋድ ህዝብን ሃገርን ኤርትራ ንምድሓን ኣብ እንግዳዓ ነፍሲ ወከፍና ዝተጻዕነ ታሪኻዊ ጾር ምዃኑ ክንቅበል ይግባእ ብመንጽር እዚ ዝተሰከምናዮ ታሪኻዊ ሓላፍነት እዚ ንህሉ መድረኻዊ ብድሆታት ንምስዓር ኩሉ መዳያዊ ኣበርክቶና ብምዕዛዝ ህዝብን መጻእ ወለዶ ኤርትራን ዋናታት ፖለቲካዊ ስልጣኖምን ክብርታቶምን ዝኾኑላ ኤርትራ ኣብ ምርግጋጽ ብግብሪ ዝሳነ መብጽዓ ክንኣቱ ይግባእ ነዚ ታሪኻዊ ሓላፍነት እዚ ብዕምቆት ብምስትብሃል ኩሉ ዓቕምታትና ንድሕነት ህዝብን ሃገርን ኤርትራ ብምባል ሰልፍና ትንሳኤ ናህዳ ኤርትራ ኣብ ግብሪ ንብትርጋም ኣብ ዝቕጽል ሒደት ኣዋርሕ ብራብዓይ ጉባኤ ተሰኒው መደባቱ ኣሐዲሱ ኣብ ቃልሱ ናህሩ ክውስኽ ምድላዋቱ ወዲኡ ምህላው የረጋግጽ በዚ ታሪኻዊ ኣጋጣሚ እዚ ድማ ንመላእ ህዝቢ ኤርትራን ፈተውቲ ኤርትራን እንቋዕ ኣብጽሓና ይብል ንኹሎም ምእመናን ምስልምና ድማ እንቋዕ ንዒድ አልፈጥር ሙባረክ ኣብጽሓኩም ኣብጽሓና ድሕር ምባል ጥሉል ክራማት ንህዝቢ ኤርትራ ይምነ ዓወት ንዲሞክራሲያዊ ቃልሲ ህዝቢ ኤርትራ ስዕረትን ውድቀትን ንገባት ስርዓት ህግደፍ ዝኽርን ክብርን ንሰማዕታትና ሰልፊ ትንሳኤ ኤርትራ 24 ግንቦት 2020